ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ፍጻመታት ስፖርት ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ንዕድም። ብፌደሬሽን ብሽክለታ ዞባ ማእከል ተወዲቡ ብምኽንያት መዳለዊ ዙር ዞባ ማእከል ናይ ክልተ መድረኽ ዓምዲ ዘለዎ ውድድራት ቅድድም ብሽክለታ ዝሓለፈ ሰንበት 18 መስከረም ኩሎም ዲቪዥናት ዳኮርሶ ዝተወዳደርሉ ውድድር ኣብ ጎደና ኣፍዓበት ከባቢ እንዳ ማርያም ተኻይዱ። ናይ ኤሊት ተቐዳደምቲ 105 ኪሎ ሜትር ዝርሕቀት ውድድር እዮም ኣካይዶም። ተቐዳዳማይ ጋንታ ኣስቤኮ ኤስሮም ተስፋይ ንውድድሩ ብ2 ሰዓትን 41 ደቂቕን 24 ካልኢትን ብዝኾነ ግዜ ኣብ ሰዓት 39 ኪሎ ሜትር እናረገጸ ቀዳማይ ኮይኑ ክዕወት እንከሎ፣ ተቐዳደምቲ ኣሌክሳንደር ኢሳቅ፣ ሃገር ዓንደማርያምን ክልቲኦም ካብ ጋንታ ኤሪተል፣ ሜሮን ተሸመ ብውልቂ፣ ኣኽሊሉ ገብረሂወት ካብ ጋንታ ሰምበል፣ ያፌት ሙልጌታ ካብ ጋንታ ኤሪተል፣ ዮናታን ኪዳነን ኢሳያስ ፍስሃየን ክልቲኦም ብውልቂ፣ ሳሙኤል ምስግናን ፋኑኤል ሰሎሞንን ክልቲኦም ካብ ጋንታ ሰምበል ካብ ካልኣይ ክሳብ 10ይ ብምዃን ውድድሮም ዛዚሞም። ተቐዳደምቲ ደቂ ኣንስትዮ ዳኮርሶ ኣብ ዘካየዶ ናይ 63 ኪሎ ሜትር ዝርሕቀት ውድድር፣ ተቐዳዳሚት ቅሳነት ወልደሚካኤል ካብ ጋንታ ሰራየር ሳዋ ኣብ ሰዓት 30 ኪሎ ሜትር እናረገጸት ንውድድራ ብ2 ሰዓትን 5 ደቂቕን 56 ካልኢትን ብዝኾነ ግዜ ንመወዳድርታ ብነዊሕ ፈልያ ቀዳመይቲ ኮይና ክትዕወት እንከላ፣ ተቐዳደምቲ ኣርሴማ ሃብተሚካኤል ብውልቂ፣ ኤደን ተስፋሚካኤል ካብ ጋንታ ሰራየር ሳዋ፣ ናርዶስ ኣረፈን ቤቲኤል እስቲፋኖስን ክልቲኤን ካብ ጋንታ ጋላ ነፍሒ፣ ራሄል ነጋሲ ካብ ጋንታ ሰራየር ሳዋ ስዒበን ክሳብ ሻዱሻይ ዘሎ ደረጃ ተማቒለን። ጁኒየር ተቐዳደምቲ ኣብ ዘካየድዎ መሳጢ ናይ 80 ኪሎ ሜትር ውድድር፣ ዕዉት ቻምፒዮን ኤርትራ ተቐዳዳማይ ጋንታ ሰምበል መትከል ገብረንጉስ ኣብ ሰዓት 38 ኪሎ ሜትር እናረገጸ ንውድድሩ ብ2 ሰዓትን 6 ደቂቕን 20 ካልኢትን ብዝኾነ ግዜ ቀዳማይ ኮይኑ ክዕወት እንከሎ፣ ተቐዳደምቲ ሳይሞን ሚካኤልን እሰይ ዘካርያስን ክልቲኦም ካብ ጋንታ ኤሪቴል፣ ማዕርግ ታደሰ ካብ ጋንታ ጽንዓት፣ ሮቤል ዳዊት ካብ ጋንታ ሰምበል፣ ዓወት ክብሮም ካብ ጋንታ ኣስቤኮ፣ ሴም ዑቕባሚካኤል ብውልቂ፣ ኤስሮም ተስፋይ ካብ ጋንታ ኤሪቴል፣ ኣማን ዓንዶም ብውልቂ ካብ ካልኣይ ክሳብ 10ይ ዕዉታት ቀዳማይ መድረኽ ኮይኖም ውድድሮም ዛዚሞም። ብዘይካዚ ብፌደሬሽን ብሽክለታ ዞባ ማእከል ተወዲቡ ናይ ኣርባዕተ መድረኽ ዓምዲ ዘለዎ ውድድር ማውንቴን ባይክ ቀዳም 17 መስከረም ኣብ ኤክስፖ ከባቢ ሓምሻይ መደበር ፖሊስ ተኻይዱ። ፈለማ ውድድሮም ዘካየዱ ተቐዳደምቲ ክሊ ዕድመ 13ን 14 እዮም። 28 ኪሎ ሜትር ንምሽፋን ድማ 178 ተቐዳደምቲ ኣብ መስርዕ ተረኺቦም ውድድሮም ጀሚሮም። ኣብ መወዳእታ ኣብ ዘካየዶ ቅጽበታዊ ውድድር ተቐዳዳማይ ሚልክያስ ዳንኤል ብውልቂ ቀዳማይ ኮይኑ ተዓዊቱ። ናይብ ሙሴ ካብ ጋንታ ጎዳይፍ፣ ኢዮቤል ዳንኤል ካብ ጋንታ ናትና፣ መድሃኔ ዘርኢት ብውልቂ፣ እሰይ ዳዊት ካብ ጋንታ ገዛ ባንዳ፣ ሬድዋን ኪዳነ ካብ ጋንታ ኣኽርያ ካብ ካልኣይ ክሳብ ሻድሻይ ናይ መድረኽ ዓወት ኣመዝጊቦም። ቀጺሎም ውድድሮም ካብ ዘካየዱ ተቐዳደምቲ ክሊ ዕድመ 15ን 16ን 35 ኪሎ ሜትር ንምሽፋን 111 ተቐዳደምቲ ኣብ መስርዕ ተረኺቦም። ናዝራዊ ዳዊት ካብ ጋንታ ኣባሻውል፣ ማቴዎስ በርሀ ካብ ጋንታ ኣኽርያ፣ ሴም ሰሎሙን ካብ ጋንታ ትጽቢት፣ ኤቨንኤዘር ዳንኤል ካብ ጋንታ ኣባሻውል፣ መዋእል ጊላይ ብውልቂ፣ ኤስሮም ያዕቆብ ካብ ጋንታ ኣኽርያ ካብ ቀዳማይ ክሳብ ሻድሻይ ናይ መድረኽ ዓወት ኣመዝጊቦም። ተቐዳደምቲ ደቂ ኣንስትዮ ማውንቴን ባይክ ኣብ ዘካየድኦም ናይ 21 ኪሎ ሜትር ተቐዳዳሚት ሲዶና ሃብቶም ካብ ሓዳስ ጋንታ ስዋይት ሳዋ ቀዳመይቲ ኮይና ክትዕወት እንከላ፣ ሹሻን ሃብቶም ካብ ጋንታ ጽንዓት፣ ዲቦራ ዳንኤልን ሲልቫና ወልደሚካኤልን ክልቲኤን ካብ ጋንታ ሰራየር ሳዋ፣ ኤልዳና ተኽለሚካኤል ካብ ጋንታ ጽንዓት፣ ኣርሴማ ዓንደጽዮን ካብ ጋንታ ሳሊና ድማ ስዒበን ተዓዊተን። 67 ተቐዳደምቲ ክሊ ዕድመ 17ን ልዕሊኡን ዝሓቖፈ ውድድር 42 ኪሎ ሜትር ዝርሕቀት ውድድር እዩ ኣካይዱ። ሚልክያስ ዳንኤል ካብ ጋንታ ትጽቢት ቀዳማይ ኮይኑ ክዕወት እንከሎ፣ ሳዶር ኢሳያስ ካብ ጋንታ ንስሪ፣ ሚካኤል ዳንኤል ካብ ጋንታ ኣባሻውል፣ ናሆም ክብሮም ካብ ጋንታ ናትና፣ ሴም ኢዮብ ካብ ጋንታ ሳሊና፣ ናኦል በረኸት ካብ ጋንታ ጎዳይፍ ካብ ካልኣይ ክሳብ ሻድሻይ ተመራሪሖም ተዓዊቶም። ስዒቦም ኣብ መወዳእታ ዩዝ ተቐዳደምቲ ዳኮርሶ ዘካየዶ ውድድር እዩ ነይሩ። ኣብዚ ውድድር ተቐዳደምቲ 60 ኪሎ ሜትር ዝርሕቀት ውድድር እዮም ሸፊኖም። ኣብቲ ማይ ዝዓብለሎ ኩነታት ኣየር መሳጢ ውድድር ዝተራእየሉ ጸወታ፣ ተቐዳደምቲ ያፌት ሰሎሞን፣ ሳሙኤል ቦኽረጽዮን፣ ኣዶናይ ቃልኣብ ሰለስቲኦም ብውልቂ፣ ዮውሃንስ መድሃኔ ካብ ጋንታ ጽንዓት፣ ሴም ገብረየሱስ ብውልቂ፣ ማርዶካይ ነጋስን ናሆም ብርሃነን ክልቲኦም ካብ ጋንታ DHL፣ ዩኤል ሚካኤል ካብ ጋንታ ኣኽርያ፣ ሄርሞን ኢሳቅ ካብ ጋንታ ጽንዓት፣ ቶማስ ተወልደ ብውልቂ ድማ ተኸታቲሎም ካብ ቀዳማይ ክሳብ 10ይ ዝተዓወቱ ተቐዳደምቲ እዮም። ኣብ ወሎንጎንግ ኣውስትራልያ ዝካየድ ዘሎ ሻምፒዮን ቅድድም ብሽክለታ ዓለም ብሰንበት 18 መስከረም መጋረጅኡ ከም ዝቐንጠጠ ዝዝከር እዩ። ሃገራዊት ጋንታ ቅድድም ብሽክለታ ኤርትራ ብመንገዲ ናይ ትሕቲ 23 ዓመት ተቐዳደምታ ብሶኒ 19 መስከረም እያ ብናይ ግዜ ናይ ውልቂ ክሮኖሜተር ውድድራ ፈሊማ። ኣብዚ ውድድር ኣማኑኤል መሓርን ሳይሞን ተስፋጋብርን እዮም ንኤርትራ ወኪሎም ተሳቲፎም። ኣብዚ 28.8 ኪሎ ሜተር ዝሸፈነ ናይ ውልቂ ናይ ግዜ ክሮኖሜተር ኖርወጃዊ ሶረን ዋረንስጆልድ ኣብ ሰዓት 50.5 ኪሎ ሜተር እናተጓዕዘ ንውድድሩ ብ34 ደቂቕን 13 ካልኢታትን ብምዝዛም ቀዳማይ ኮይኑ ተዓዊቱ። ቤልጂማዊ ኣሌክስ ሴጋርት ካብ ዕዉት ዋረንስጆልድ ብ17 ካልኢታት ድሒሩ ካልኣይ፣ ብሪጣንያዊ ሊዮ ሃይተር ድማ ብ25 ካልኢታት ድሒሩ ሳልሳይ ደረጃ ሒዙ ውድድሩ ዛዚሙ። ኣማኑኤል መሓሪ ካብ ዕዉት ብ7 ደቂቕን 5 ካልኢታትን ድሒሩ መበል 39፣ ሳይሞን ተስፋጋብር ድማ ብ8 ደቂቕን 50 ካልኢታትን ድሒሩ መበል 42 ደረጃ ሒዙ ውድድሩ ዛዚሙ። በዚ መሰረት ዕዉት ናይ ውልቂ ናይ ግዜ ክሮኖሜተር ቻምፒዮን ዓለም ናይ 2023 ዓመት ሶረን ዋረንስጆልድ ዓመት ሙሉእ ኣብ ናይ 2023 ዓመት ኣብ ዘካይዶም ናይ ክሮኖሜተር ውድድራት ቀስተ ደመናዊት ማልያ ቻምፒዮን ዓለም ለቢሱ ክወዳደር እዩ። ዝቕጽል ውድድር ሃገራዊት ጋንታ ኤርትራ ሰሉስ 20 መስከረም ኣብ ናይ ጁኒየር ናይ ውልቂ ናይ ግዜ ክሮኖሜተር እዩ። ሃገራዊት ጋንታ ኤርትራ ኣብዚ ውድድር ብመንገዲ ኣኽሊሉ ኣረፋይነ ክትሳተፍ። ሃገራዊት ጋንታ ኤርትራ ኣብ ናይ ጁኒየር ሓቒፋቶም ዘላ ተቐዳደምቲ ኣብዚ ንመበል 88 ግዜ ዝካየድ ዘሎ ሻምፒዮን ቅድድም ብሽክለታ ዓለም ድሙቕ ውጽኢት ከመዝግባ ትጽቢት ተገይሩለን ካብ ዘሎ ሃገራውያን ጋንታታት ሓንቲ እያ። ኣብዚ ውድድር ናይ ጁኒየር ተቐዳደምቲ ብተመሳሳሊ ከም ናይ 2023 ዓመት 28.8 ኪሎ ሜተር ዝርሕቀቱ ናይ ግዜ ውድድር እዮም ከካይዱ። ኣቐዲሞም ኣብ ዝሓለፉ ዓመታት ኣብ ናይ ጁኒየር ናይ ውልቂ ናይ ግዜ ክሮኖሜተር ዝተዓወቱ ተቐዳደምቲ ምስ እንዕዘብ፣ ኣብ 2011 ዴንማርካዊ ማድስ ሽሜድ፣ ኣብ 2012 ኖርዌጅያዊ ኦስካር ስቨንድሰን፣ ኣብ 2013 ቤልጂማዊ ኢጎር ዴክሬነ፣ ኣብ 2014 ጀርመናዊ ሌናርድ ካምና፣ ኣብ 2015 ጀርመናዊ ሊዮ ኣፐሊት፣ ኣብ 2016 ኣሜሪካዊ ብሮንዳን ማክናልቲ፣ ኣብ 2017 እንግሊዛዊ ቶማስ ፒድኮክ፣ ኣብ 2018 ቤልጂማዊ ሬሜኮ ኤቨነፐል፣ ኣብ 2019 ኢጣልያዊ ኣንቶኒዮ ቲበሪ፣ ኣብ 2020 ብሰንኪ ኮሮና ቫይረስ ኣይተኻየደን። ኣብ 2021 ድማ ዴንማርካዊ ጉስታፍ ሓደ እዋን ንናይ ጁኒየር ናይ ውልቂ ናይ ግዜ ክሮኖሜተር ክዕወትሉ ክኢሎም ዝነበሩ ተቐዳደምቲ እዮም። ኣብዚ ከም ዝተዓዘብናዮ ተዓዋቲ ቮልታ ስጳኛ 2022 ሬሜኮ ኤቨነፐል፣ ተዓወትቲ መድረኽ ቱር ዲ ፍራንስ ቶማስ ፒድኮክን ሌናርድ ካምናን፣ ኣብ ቱር ዲ ፍራንስ ኣብ ዓወት ቪንጌጋርድ ዓቢ ተራ ዝነበሮ ብራንደን ማክናልቲ በዚ ውድድር ዝሓለፉ ምዃኖም እዩ። ኦሎምፒካዊት ኣትሌት ናዝሬት ወልዱ ኣብ ኣውስትራልያ ከተማ ሲድኒ ኣብ ዝተኻየደ ብላክ ሞሮስ ሲድኒ ራኒንግ ፌስቲቫል 2022 ተሳቲፋ ሳልሳይ ደረጃ ሒዛ ውድድራ ዛዚማ። ነዚ ውድድር ኢትዮጵያዊት ትዕግስቲ ግርማ ጌታቸው ንውድድራ ብ2 ሰዓትን 25 ደቂቕን 9 ካልኢታትን ብምዝዛም ቀዳመይቲ ኮይና ተዓዊታትሉ። ካልእ ኢትዮጵያዊት ለተብርሃን ሃይለ ገብረስላሰ ድማ ብ2 ሰዓትን 25 ደቂቕን 44 ካልኢታትን ካልኣይቲ፣ ኦሎምፒካዊት ኣትሌት ናዝሬት ወልዱ ድማ ብ2 ሰዓትን 26 ደቂቕን 13 ካልኢታትን ብምዝዛም ሳልሰይቲ ኮይና ውድድራ ዛዚማ። ሓለቓ ሃገራዊት ጋንታ ኤርትራን ተጻዋታይ ዓባይ ኢትዮጵያዊት ክለብ ኢትዮጵያ ቡናን ዝኾነ ሮቤል ተኽለሚካኤል ኣንጻር ሰበታ ከነማ ዘመዝገባ ሸቶ ብልጽቲ ሸቶ ናይዚ ዓመት ቤት ኪንግ ኢትዮጵያ ፕሪምየር ሊግ ኮይና። ሮቤል ኣብ ግጥም ኣንጻር ሰበታ ኩዕሶ ካብ ከባቢ ማእከል ሜዳ ቀሊዑ ኣዝያ ማራኺት ሸቶ ከም ዘመዝገበ ዝዝከር እዩ። ኢትዮጵያውያን ደገፍቲ ክለብ ኢትዮጵያ ቡና ንኽብሪ ሮቤል ኣብቲ ክለቦም ቡና እተካየዶ ነፍሲ ወከፍ ጸወታ ማልያ ሃገራዊት ጋንታ ኤርትራ ወድዮም ናብ ሜዳ ብምእታው እዮም ዘተባብዕዎ። ኢትዮጵያውያን ደገፍቲ ቡና ኣብ ልዕሊ ሮቤል ዘለዎም ኣድናቖት ብምግላጽ ናይዚ ዓመት ብልጽቲ ሸቶ ትግብኦ እያ፣ ከምኡ እውን ናይዚ ዓመት ዝበለጸት ቀረብ ሸቶ ኣሲስት ናይ ሮቤል ምዃና ዘጠራጥር የለን እናበሉ ትጽቢቶም ይገልጹ ኣለዉ። ኣባል ቤልጂማዊት ክለብ ዋንቲ ጎበርት ቢንያም ግርማይን ዳናይት ፍጹምን ምስቶም ኣቐዲሞም ካብ ኤርትራ ተበጊሶም ኣውስትራልያ ዝኣተዉ ኣባላት ሃገራዊት ጋንታ ኤርትራ ንምጽንባር ሲድኒ ኣውስትራልያ ኣትዮም። ሃገራዊት ጋንታ ቅድድም ብሽክለታ ኤርትራ ቅድሚ ቁሩብ መዓልታት ኣብ ሻምፒዮን ቅድድም ብሽክለታ ዓለም 2022 ንምስታፍ ኣውስትራልያ ከም ዝኣተወት ይፍለጥ። ኣብ ኤውሮጳ ምስ ክለባቶም ኣብ ውድድራት ዝጸንሑ ከም ሄኖክ ሙሉብርሃን፣ ናትናኤል ተስፋጽዮን፣ መርሃዊ ቅዱስ፣ ኣማኑኤል ገብረእግዚኣብሄርን ድማ ኣብዘን ዝመጻ መዓልታት ናብዛ ሃገራዊት ጋንታ ንምጽንባር ኣውስትራልያ ክኣትዉ ትጽቢት ይግበረሎም። ንቢንያም ግርማይ ኣብ ሻምፒዮን ዓለም 2022 ንኽወዳደረላ ብውቁብ ሕብርታት ባንዴራ ኤርትራ ዝተቐብአት ብሽክለታ ተዳልያትሉ ከም ዘላ ክለቡ ኢንተርማርሼ ዋንቲ ጎበርት ኣፍሊጣ ኣላ። እምበኣርከ ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ፍጻሜታት ስፖርት ኣብዚ ንፍጽም። ኣብ ቀጻሊ ክሳብ ንራኸብ ሰላም። ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይልና ደለበ፣ ፍልጠት። ሓጎስ ደስታ፣ ሰሓቕ ስኒት ሩፍታ፣ መኽሰብ እናሃበ። ሲኔማ ሰመረ፣ ኣብ ሲኔማ ሰመረ፣ ቀጥዑሙ ዝመቀ፣ ልዑል እዩ ዓቕማ፣ ኮሜዲ ድራማ፣ ዕላላት ዋዛታት፣ ስፖርት ፊልምታት።